ውህደተይ፣ ዓመት ዓመት ሆልመይ ትጽቢተይ፣ ኣብ ልበይ ንኺ ሰራውር ደሞይ፣ መብጽዓ ኣሎኒ ብዘሎ ዓቕመይ። ኣደ ኤሪትራ ኣደ ስደተይ፣ ዓመት ዓመት ሆልመይ ትጽቢተይ፣ ኣብ ልበይ ንኺ ሰራውር ደሞይ፣ መብጽዓ ኣሎኒ። ኣደ ኤሪትራ ኣደ ስደተይ፣ ዓመት ዓመት ሆልመይ ትጽቢተይ፣ ኣብ ልበይ ንኺ ሰራውር ደሞይ፣ መብጽዓ ኣሎኒ ብዘሎ ዓቕመይ። ኣደ ኤሪትራ ኣደ ስደተይ፣ ዓመት ዓመት ሆልመይ ትጽቢተይ፣ ኣብ ልበይ ንኺ ሰራውር ደሞይ፣ መብጽዓ ኣሎኒ። new, the first time to Africa, to Eritrea. And the people here are very friendly. And the food is special and tasty. And the performances are very, yeah, wonderful. And many people say hello to us. I can feel that's a very welcoming country. 来到这个厄立特里亚，我非常感受，非常真的是体现了这个国家的强大。感觉中国待到这儿，你能感觉到中国人作为一名中国人是非常自豪的，在这个国家也受到很大的尊重。这个国家的人民都比较淳朴，我也很喜欢这个地方。好。 እቲ ገዛ ናይ መርዓት ናይ ብሄር ናይ ትግሬ እየ። ቅድሚ 50 ዓመት ዝነበረ ባህሊታት ኣብኡ ዝተሰርሐት ገዛ እያ። መርዓትን ማዛኣን ከ ኣብ ውሽጢ ኣላ እያ። ኩለ ንብረት ናይ ቀደም ከ፣ ቀደም ሰብ ይናበረሉ ዝነበረ ከ ኣብኡ ኣላ ውሽጢ ኩላ። እዚአን ደቂ ረበት ኣብቲ ናይ እቲ ገዛ ናይ መርዓት ተኣኪበን ዘለያ፣ ምሰን ኣዴታት ሓዊሰን ኣብዚ ይውዕላ። ስጋ ኣብዚ መርዓት ንሰብኣያ ይወስድዋ፣ ኣብዚ ምስኣ ይኸውኑ። እዚ ኩሉ ባህላዊ ንብረት ናይ ቀደም ዝነበረት እባ ይበልዖ፣ እባ ይሰቱ፣ ኮፍ መበሊአን ከ እዚ ተንኮባ እዩ፣ ወንብረቶም ከ እባ ይበልዖ። እዚ ኮክለት ትባል፣ እዚ ኮክለት ትባል፣ እዚ ሓወት ትባል ናይ ጸባ እየን። ጸባ ኣብኡ ይሓድር፣ ጸባ ክንዲ ሽሙ ይገብረን፣ ጠስሚ የውፅኦላ። እቲ ድዋን ትባል ናይ ጸባ ናይ ኣግማል ኣብኡ ይኸውን፣ ይኸምር። እዚ ንብረት እዚኣ ኣደ ኣጓል ትሰርሕ። ኣደ ናይቲ ኣጓል ትሰርሕ። እዚ ንብረት ስጋ ኣብ ትዳሉ ደርገ ፍርቂ ዓመት፣ ዓመትን ገለ ትጸንሕ። ሰብኣይ ሰበይቱ ከይረኸበ እዩ። እዚ መርዓት እያ። ናይ ቀደም ብሄር ናይ ትግሬ መርዓተ ከምዚ ትመስል እያ። እዚ ኸ መሃዛ እያ። እዚ ቦታ ናይ ሰብኣይ እዩ። እዚ መደቀሲ ናይ ሰብኣይ ምስ እዛ ያታዊት ገዛ ናይ ብሄረ ናራ ኮይና፣ ብሄረ ናራ ኩሉ ግዜ ታምራት ምስ ተመርዓወት ገዛኣ ከምዚ ንሪኦ ዘለና ብናይ ተንኮበት ዝተኣለመ ሕብራዊ ዝኾነ ክስታይ ትሽፈን ማለት እዩ። ተንኮበታት ይሽፈን። እዚ ተንኮበታት እዚ ከዓ ግዜ ስለ ዝወስድ እታ መርዓት ምስ ተመርዓወት ንሓደ 3 ወይ 4 ዓመት ትጸንሕ። ምኽንያት መጽንሒያ ከዓ ግዜ ስለ ዝወስድ እዚ ንሪኦ ዘለና ተንኮበታት ብኸምኡ እዩ እቲ ክስታይ። ሕጂ ኣብዚ ውሽጢ 4 ዓመት ወይ 3 ዓመት ትጸንሓሉ ምኽንያት ነዚ ንምስራሕ ማለት እዩ። ሕጂ ነዚ ክትሰርሕ ከላ ተመሪዓ እንድያ ግድን እያ ናብ እንዳ ሰብኣያ ክትከይድ፣ ናብ እንዳ ሓማታ ከይዳ ምስ እንዳ ሓማታ ሓደ 2 ወርሒ 3 ወርሒ ምስ ገበረት እንደገና ናብ ኣቦኣ ትምለስ ማለት እዩ። ገና እዚኦም ሰባት እዚኦም ሓዳር ኣይፈልዩን፣ ተመሪኦም ደኣ እምበር ሓዳር ኣይፈልዩን ኣለዉ ማለት እዩ። ሕጂ ድሕሪ 3 4 ዓመት ነዚ ኩሉ ዴኮሬሽን ናይዚ ገዛ ብተንኮበታት ክስታይ ዝምዕረግ ናይ ገዛ ምስ ወደአት፣ እታ ሓማት መፅያ፣ "በዓል ሰይቲ ወድናስ ሎሚስ ገዛ ክንፈልየላ" ተባሂሎም ምስቲ ስድራ ጓል ተረዳዲኦም፣ ዕለተ ቆፀራ ናይ ገዛ ምፍላይ ይወሃቦም ወይ ይገብሩ ማለት እዩ። ኣብቲ ዕለት ከዓ ተኣኪቦም ገዛኣ ይምርቑላ። ሕጂ ካብታ ዕለት እቲኣ ኣትሒዞም እታ ሰብኣይን ሰበይትን ነፍሶም ክኢሎም ከም ሰቦም ሓዳሮም፣ ውራይ ሓዳሮም ይገብሩ ማለት እዩ። እዚ ሕጂ ክሽነ ናይ ብሄረ ናራ እንድዩ። ክሽነ ናይ ብሄረ ናራ እዩ። እንታይ ሽማ እታ ናይዛ ገዛ? ናረወል ወይ ታስወል ንብል ንሕና። ታስወል ክንብል ከለና ክሽነ እዩ ማለት እዩ፣ ናይ ብሄረ ናራ ክሽነ። ሕጂ መርዓት ድሕሪ 3 ዓመት ሓዳራ ክንፈልየላ እንከለና ኢና ኣምፂና የለ ዘበን። እዚ ኸዓ፣ እዚ ኩሉ ንብረት ትርእይዎ ዘለኹም ከዓ ነቲ ሓዳር መፍለይ ኢሎም ቤተሰባ ይኹን ፈተውታ ገለ ዝሃብዋ ጊፍቲ ማለት እዩ፣ እዚ ኩሉ ብምልኡ። ሕጂ ካብዚኣ ክጅምር፣ እዚኣ መጥሓን እያ። መጥሓኒት ናይ እኽሊ እያ ማለት እዩ። እዚኣ እኽሊ ትጥሕን። እዚ ኸዓ መቐበሊት ናይታ መጥሓን እያ። እዚአን ኣብዚ ዘለዋ ኸዓ መሸላ ተቐምጠሉ ወይ ከዓ ነቲ ሕሩጭ ተቐሚጣቱ ክስታይ ትሰርሖ ማለት እዩ። እዚኣ ትሪኦ ዘለኹም ከዓ ኣብ ግዜ ክራማት መጉንኢ ናይቲ እኽሊ እዩ። እኽሊ ክትጎንእ እንከላ ከዓ እዚ ንብረት ንሕና በዚኣ ኢና ንጥቀም ማለት እዩ። ሕጂ በዚኣ ኸዓ መቐረቢት መዓዲ ኣላ። እቲ መግብና ባህላዊ ተኩሾም እዩ ዝበሃል። ባህላዊ ተኩሾም ስለ ዝኾነት ኣብዚኣ ቀሪብና ብጸባ ይኹን ብጸብሒ ይኹን በዚኣ ኢና ንበልዕ ማለት እዩ። እዚኣ ትሪኦ ዘለኹም ከዓ ነታ ተኩሾም መስርሒ ወይ ቅጫ ናይ ብልቱግ ክንሰርሕ እንከለና ወይ ተኩሾም ክንሰርሕ እንከለና ኣብዚኣ መጎጎ ኢና ንሰርሕ ማለት እዩ። እዚ ኸዓ መውፅኢት ናይታ ወይ መኽበቢት ናይታ ተኩሾም እያ እዚኣ። ሕጂ እቲ ተኩሾም ምስ ወፀት እቲያ ኒየው ዘላ ብኣ ጌርና ነኽብቦ ማለት እዩ። ኣኽቢብናዮ። ገዓት ማለት እዩ። ላላ፣ ተኩሾም ዝበሃል ባህላዊ መግቢ ኣሎ። ንዓ በዚያ ጌርና ነኽብቦ ማለት እዩ። ምስ ኣኽበብናዮ ከዓ ኣብዚኣ ላዕሊ እዚኣ ነቐምጦ ማለት እዩ። እዚኣ መቐመጢት ናይታ ተኩሾም ዝኾነ ወላ ክሳይ ትኹን ኣብዚኣ ሜላ ኢና ንብሎ ንሕና ብናራ። ኣደ ኤሪትራ ማዳ ስደተይ፣ ዓመት ዓመት ሆልመይ ትጽቢተይ፣ ኣብ ልበይ ንኺ ሰራውር ደሞይ መብጽዓ። እዚኣ መጽዓን እያ። መጽዓን ውጽኢት ቆርበት ናይ ላምን ናይ ብዕራይን ኮይኑ ብጻባ ለፊዑ ኣብ ኣገልግሎት መጽዓን እንጥቀመሉ ማለት እዩ። እዚኣ ለቆታ እያ። ለቆታ እያ እዚኣ። እዛ ለቆታ እዚኣ ኸዓ ንእኽሊ መምጽኢ እንጥቀመላ እያ። ንእኽሊ መምጽኢ እንጥቀመላ እያ። እዚኣ መናፍሕ እያ። መናፍሕ ኮይና ብጫፋ ከምዚ ጌርና እንዳነፋሕና እንዳነፋሕና እዚኣ ብኮላታ ኣየር ንፋስ ትባ ነታ ሓዊ እሞ እቲ ማሕረሻ እውን ዘእተናዮ ብቐረባ ክበስል ይኽእል። ሽዑ ንምህራሙ ይጥዕመና። እዚኣ ስርጉፎ ዓውዲ እያ። ስርጉፎ ዓውዲ እያ እዚኣ። ዓውዲ ምስ ዘእከልና በዚኣ ጌርና ነዝሩ። እዚኣ ጌርና ዚሪና ኸዓ ነብለሉ። እዚ ኸበሮ እዩ። ኣብ ግዜ ጸወታ፣ ኣብ ግዜ ሓጎስካ እተውጽኣሉ፣ ትደርፈሉ፣ ትዛነየሉ፣ ትጻወተሉ ማለት እዩ። እዚኣ ስርጉፎ እያ፣ መትሓዚ እኽሊ እያ። እዚኣ ማጨሎ እያ። ማጨሎ ንእኽልን ነቲ ገፈል ጉርዲ መፈላለይት እያ። እቲአን መስኤን መስአ ዝበሃላ እዘን ክልተ ቀራና ዘለወን እየን። ክልተ ቀራና ዘለወን እየን። እዚኣ ኩሮ እያ። ኩሮ መስተይ ጻባ እያ። እዚኣ ኩሮ መስተይ ጻባ እያ። እዚኣ ጓጉድ እያ። መብጽሒት ኣብቶም ዝሓርሱ ወይ ድማ ዝዓዝዱ ዘለዉ፣ በረኻ ዝወፈሩ መፈሪት እያ። እዚኣ ኸዓ መዛሪእት ስርጉፎ ትበሃል። መዝርኢ ስርጉፎ ትበሃል፣ ዘርኢ መትሓዚ። እዚ ጓጉድ መሕለቢ፣ ጓጉድ መሕለቢ። ዝዕጠቕዎ ካብ ፍርቂ መዓንጥኦም ክልቲኣቱ እዚ ሽራራይ። እሺ፣ ሽራራይ። እዚ ክልተ እዚ ጉራዴ እዩ። ጉራዴ እዩ ክልቲኣቱ። እዚ እውን ምስዚ ሽራራ ዝኸይድ እዩ። ተዓጢቖሞ ሰብ ዝናን ክኢላታትን ሓያላትን ታሽሙ ዘብልዎ እዩ። ሕራይ፣ የቐንየለይ፣ እንቋዕ ብሰላም መጻእኹም። ንዓመታ ዝዋና ርኤና። እዚኣ ውሻጠ ድሕነት ትበሃል። ሕጂ ውሻጠ ድሕነት መበሊኣ ሰብኣይን ሰበይትን ኣብዚኣ ተዃርዮም፣ ኣብዚኣ እንድሕር ሓሊፋ ሰበይቲ ኣይቀርብዋን እዮም፣ ኣይመጹን እዮም። ሰብኣይ ኣብዚኣ መጺኦም ኣይሃርሙን እዮም ሰበይቲ። ብባህሊ። እዚኣ መደቀሲታ ማእሲ ትበሃል፣ ካብ ቆርበት እያ ትስራሕ። እዚኣ ኸዓ ካብ ዕንጨይቲ ትስራሕ። እዚ መተርኣስ ትጥቀመላ። እዚኣ መሻዓሊብ ትበሃል። እዚ ውሕስነት ናይ ጸባ እዩ። ጸባ ተሓሊቡ ምስ መጸ ገለ ነገር ከይብከል ኣብዚ ኣብ ማእከላይ ኣየር ገብረሉ ማለት እዩ። ኣዝዩ ታሕቲ ዘይኮነ፣ ኣዝዩ ኸዓ ላዕሊ ዘይኮነ፣ ኣብዚ ዝሒሉ ምስ ረግአ ኸዓ ኣብቲኣ ዝረኣናያ ቶፋ ኣብኣ ከይዱ ይሕቆን። እዚ ምሔ ይበሃል። እኽልን ገፈልን ዝፈለያሉ ኣዴታትና። እዚኣ ቅርጫ ትበሃል። እዚኣ ማዕረ ክንደይ 130 ዓመት ዝገበረት ሒላብ ትበሃል። ካብ ገረብ እያ ትስራሕ። ካብ ገረብ ተሰሪሓ መቆምጥዒ ጥቀሙላ፣ መሕፀቢ ጥቀሙላ፣ መሕሰይ ቢሑቕ ጥቀማላ። ንሕና እውን ሕጂ ግለ ተኣሊኽና ኣላ ኣለና። እቲ ጥቕማ ስጋብ ሕጂ ከም ዘሎ ንምግላፅ ማለት እዩ። ቴኖ እዚ ቀደም ሒዞም ዝጥቀሙሉ ዝነበሩ ስድራና እዩ። በዚ ግልሉ፣ በዚ ማይ እላቓቕሓ ኣዴታትና፣ በዚ ማይ ጤረን ኣትዋ ንእሽተይ ቆልዓ ተኾይኑ ካብ ግራት ክኣቱ ከሎ ንእሽተይ ጓል ተኾይና በዚ ተምፅእ። እዚ መብልዒ እንጀራ ካብ ቀደም ሒዙ ዝነበረ እዩ። እዚኣ ኸዓ ሒላብ ትበሃል። ልክዕ ከምዚኣ ብዕንጨይቲ እያ ተሰሪሓ። እዚኣ ሕጂ ንሕና መሕፀቢ ንጠቀም ኣለና። ስድራና መቆምጥዒ ጥቀሙሉ፣ መብልዒ ገዓት ትጥቀሙሉ፣ ፈትፊቶም ኣብኡ በልዑ፣ ከብቲ ኣብኡ የስዩ፣ ንኹሉ ነገር። እዚ በዓል ቅርጫት ንስዋ ንጥቀመሉ፣ ንማይ ንጥቀመሉ፣ ንእኽሊ ንሕሩጭ ንጥቀመሉ። እዚኣ ለቆታ እያ። ነዊሕ ዓመት ዝገበረ። እኽሊ በዚ ገይርዎ ነዊሕ ዓመት ገይሩ፣ ልዕሊ 100 ዓመት እዩ ኩሉ እዚ። ዓቆርቲ ኮይኖም ኣጽኒሖሞ እምበር ናይ ኩሉ ሰብ የለን። እዚ ሕጂ ንሕሩጭ፣ ንእኽሊ መጀመርያ ካብ ግራት ነምጻሉ፣ ደሓር ሓርጭ ብኡ ጌርና ነጥሕን፣ ቆርበት ንብዙሕ ነገር ከም ዝጠቕመካ መፍለጢ እዩ። እዚ ሕጂ እውን ሓርጭ ሒዙ ኣሎ፣ ንጥቀመሉ ኣለና። እዚ ቆፎ እዩ። እዚኣ ከዓ መሕቱቶ ወይ ከዓ መሸንቶ ከከም ከባቢ እዩ ዝጽዋዕ። ሪኣ ኣለኻ እዚኣ? ከምዚኣ ጌርካ እኽሊ በዚኣ ኣውጺኻ ታሽሙ ተብል። በዚኣ ተውጽእ፣ በዚኣ ኣቱ ምሽ፣ በዚኣ እኽሊ ተውጽእ፣ ስጉርፎ ኣብዚኣ ጌርካ በዚኣ ተውጽእ ማለት እዩ። ውሕድ ዝበለ እኽሊ ክኸውን ከሎ ከዓ በዓል እንጣጢዕ ገለ መለ ኣብ ከምዚኣ ጎዶ በሃላ እዚአን ሕጂ እዘን ክልተ ንኣሽቱ እዚኣ ደለዋ ከም ጎዶ ንጥቀመለን። ህድሞ ምስራሕ ኢልካ ክትጅምር ከለኻ ካብ ምቑራጽ ዕንጨይቲ ሒዙ እዚ ሰርዌ፣ ገመል፣ ዓንዲ ክትቆርጽ ከለኻ ብናይ ሓባር ስራሕ ይቑረጽ። ከይዶም ምስ ተቖረጸ ኸኣ በብዑር ጎቲቶም ድዮም ተሰኪሞም ካብ ርሑቕ በረኻ ድዮም የምጽዎ። እዚ ምስ ተኣከበ ኸኣ ወፈራ ተባሂሉ እቲ ገዛ ክትከል ወፈራ ግበር። ወፈራ ምስ ተገብረ እታ ዓዲ ኩላ ትመጽእ። ክትመጽእ ከላ ኣዴታት ቅጫ፣ ጀበና፣ ጅምዓ፣ ሻሂ ሒዘን መጻ። በታ ኣዴታቶም ደምጻሎም መንእሰያትን ዓበይትን ተረዳዲኦም ከኣ ነዛ ህድሞ ሰርሕዋ። ኣስታት 70 80 ዓመት ከኣ ገብር። ነዚ ንኽገብር ዝሕግዞ ሓዊ ስለ ዝእጎዶ እዩ ህድሞ። ስለዚ ንሕና ብወገና ያታዊ ገዛ ኣለና፣ ያታዊ ኣቑሑት ኣለና ኢና ንብል። እዚ ክዕቀብ ከኣ ሰነድ እዩ እዚ ንዘለኣለም። ንዓና ኣጽኒሖምልና ኣለዉ ኣቦታትና። ንሕና ከምዚ ጌርና ንደቅና ከነጽንሓሎም ከኣ ንምሕጸን። ልዕሊ ኩሉ ሕጂ እንታይ እዩ ዘርእየካ? እቲ ሓድነት። ብሓድነት ስለ ዝተሰርሐ ብሓድነት ከኣ ንነብረሉ። ኣብዛ ህድሞ እዚኣ ንርአ። መርዓውቲ በዚ ኣለዉ። ሓራስ በዚ ኣላ። ኣደ ምስ ደቃ ኣብዚኣ ትድቅስ። ደርሁት በዚኣ ሰፍሩ። ጤል በዚኣ ትሰፍር። ኣድጊ ኣብዚኣ ትእሰር። ኣቦ ኣብቲኣ ደገ ንእዲ ገይሮም ወይ ዓራት ገይሮም ይድቅሱ። ስለዚ እዛ ምልእቲ ስድራ ቤት ከምዚ ናይ ሎሚ ኣብቲ ሓደ ዓራት፣ ኣብቲ ሓደ ክላስ ከይበለት፣ እዛ ምልእቲ ስድራ ቤት ብፍቕሪ ዝተሰርሐት፣ ብፍቕሪ ከኣ ኣብዛ ህድሞ ትነብር ማለት እዩ። ርሑስ ፈስቲቫል 2025 ኣብ 2026 የራኽበና። ከምዚ ኢልኩም ምምጻእኩም ከኣ ኣዚና ነመስግን። ንሕና ከኣ ነዚ ዝሃብክና ሓበሬታ ብጣዕሚ ኢና ነመስግን ማማ፣ ብጣዕሚ የቐንየልና ማማ። ኣረ፣ ንኹልና የቐንየልና፣ ንዓመታ እዚ እዋን የራኽበና። ዝተሓዝ ዝነበረ ናይ ዓመት ክልተ ዓመት እውን ኣብ ገዛ እትቕመጠሉ ዝነበረ እዋን እዩ። እቲ ዝዓበየ ግን ብናይ ባህግን ድሌትን ናይ ክልቲኦም ፍቕሪ ብቃል ኪዳን ልቢ ዝወሃሃብሉ ዝነበሩ እዋን እዩ። ንኣብነት 13 14 ዓመት ኣብ ሰዓት እዚ ማለት እዩ። ከምዚ ክገልጸልካ ዝጸናሕኩ እዚ ንእዲ እዚ፣ ጠቐሰልካ፣ እዚ ከኣ እቲ ማእሲ ንብሎ ዘለና፣ እወ፣ እዩ። ኣብዚ እዋን እዚ ከም ባህልን ልምድን በዚ እንተ ደኣ መጺኹም ኮንኩም፣ ንኣሽቱ መንእሰያት ቆልዑ ገበጣ ዝጻወቱ ኣለዉ። ደረጃኦምን ዕድሚኦምን እዩ። በብደረጃኻ እንዳመጻኻ መምስ ዕድሜኻ ትኸዶ ባህሊ እዩ። ካብቲ ሓደ እቲ ሓደ እንዳተወራረስካ፣ ሸደድ ዝበሃል ኣሎ፣ ገበጣ ኣሎ፣ ኣደራረስ ኣሎ፣ እንዳተጻወትካ ትመጽእ በብዕድሜኻን ደረጃታትካን። ሕጂ ብኸምዚ ሰናይ ሓጋይ ክተሕጉዮም ከለኻ ንዕኦም፣ ካልእ ተወሳኺ ምሸት እውን መንእሰያት ብጨፈራ፣ ብኸበሮ፣ ብጣቓዒት እንዳተጻወቱ ዘምስሉ ክልተ ወርሒ ክኸውን ይኽእል እዩ ሕጽኖት። ብዘይ ጽምዋ ንጎይታይን ቤተይሲ ኣብኡ ብዓብዩ ኸኣ እቲ ዝነኣሰ ካብቲ ዝዓበየ ባህልን ልምድን እንዳወረሰ ስለ ዝኸይድ እንዳተወራረሰ ይመጽእ። ጽባሕ ንግሆ እሱ እውን መርዓዊ ክኸውን እዩ። እታ ጓል እውን መርዓት ክትከውን እያ። ናይ ትማሊ ጓል እንተ ነይራስ ኣደነት ትቕይረሉ ዘላ እዩ። ወዲ እንተ ነይሩ ኸኣ ኣቡነት ዝቕይረሉ እዩ። ብስም ኣቡኡ ዝጽዋዕ እንተ ነይሩስ ብስሙ ዝጽዋዕ ወላዲ ዛራ ኸኣ ወሊዱ፣ ብኸምኡ ዛራና ወለዶና ኸኣ እንዳውሓስና ኸኣ ንኸደሉ ዘለና እዋን እዩ። መበቆልናን ሰረትናን ከኣ እዚ ንእዲ እዚ እዩ። ስጋብ ሕጂ ዝኸይድ ዘሎ ከኣ ተጠቃምነት እዚ ኩሉ ሕብረተሰብና ኣብ ባህልን ልምድን ንኸዶ ዘለና ከኣ ክሳብ ሕጂ ዘጉዕዘና ዘሎ እዚ እዩ። ነዚ ዘለዎ ወግዕን ባህልን ንኸይብረዝ ብኻልእ ኢና ከኣ ነዚ ሰዓት እዚ ንጥቀመሉ ዘለና። ንኣብነት ኣብ ግዜ ሕጽኖት መርዓት ኣብ ንጻወተሉ እዚ ቁጽረን ኣርባዕተ እዩ፣ ግን ሸደድ ይበሃል። ሕጂ እወ፣ እዚ ከምዚ እንተ ደኣ ጌርካ፣ ክልተ ጻዕዳ እንተ ደኣ ኮይነን፣ በተን ጻዕዳ መሰረት ምስ ፈነወተን፣ ኢዳ ከምዚ ጌርካ ትቐርቅራ እሞ፣ መን ሰብኣይኪ ዝብል ሕቶ ኣልዒልካ፣ ሰብኣያ ንምጽዋዕ ዘሎ ሓይሊ፣ ኣኽብሮት፣ ማዕረ ክንደይ ምዃኑ ኣይትጽውዖን እያ። ቀልጢፋ ስለ ዘይትጽውዖ፣ እቲ ናይ መወዳእታ ምስ ሓሰማ ምስ ኣበላ እያ ትጽውዖ እምበር፣ እቲ እወ፣ ሽዑ ከተጋገ ክትብል፣ ኣብርሃም እንተ ደኣ ኮይኑ ሽሙ፣ ተወልደ ትብል ኣይኮነን፣ ኪዳነ ትብል ኣይኮነን ትብል ማለት እዩ። ሽዑ እሳ ብሽም ሰብኣያ ክትጽውዕ ስለ ዘይትኽእል፣ መወዳእታ ምስ ሓሰማ ትብል። ሕጂ ማዕረ ክንደይ ንሰብኣይካ ናይ ሽሙ ምጽዋዕን ንዘለዎ ኣኽብሮት ናይ ምጥቃስን ዘሎ ሓላፍነት ማዕረ ክንደይ ምንባሩ ክብሪ እዩ፣ እቲ ተጠቃምነት ማለት እዩ። ብድሕሪኡ ግን ዝኾነ መንእሰይ እውን በዚ ክጻወት ይኽእል እዩ። ኣብዚ ክንጻወት ንኽእል ኢና፣ ኣብቲ ክንጻወት ንኽእል ኢና፣ ብኸምኡ ክንጻወት ንኽእል ኢና። ኣብዚ ሰዓት እዚ እዚኣ እውን ንሪኣ ዘለና ገበጣ፣ እቲኦም መንእሰያት ተዳሪኻስ ዓበይቲ ሰባት ንሕና ክንጻወተሉ ንኽእል እዩ። እዚኣ ጥብሒ ምስ መሶብ ወርቂ ንሪኣ ዘለና ከዓኒ ኣዴታት ናብቲ እዋንቲ ወርቂ ክህልወን ይኽእል እዩ፣ ኩሕሊ ክህልወን ይኽእል እዩ። ዝኾነ ነገር ዘቐምጣሉ ዝነበራ እዩ። ኪንያ ዘላ መነፀር ኣላ። እዚኣ መስትያት ንብላ ሕጂ። እወ፣ በይነን ኣብ ዝኾናሉ እዋን ንምስለን ንመልክዐንሲ ከመይ ኣለዋ ንምርኣይ ዝረኣያሉ እዩ። ኣብቲኣ ዘላ መሶብ እዚኣ መኾምብያን መብልዒ ቁርስን ከዓ ኣደ ብፍትወት ብህያብ፣ ከም ህያብ ዓይነት ንጓላ ወይ ንበይተይ ክመፃ ከለዋ ትህበን እያ። ፅባሕ ንግሆ እውን ተሓፂና ምስ ወደአት ቤት እውን ክትፈልጥ ስለ ትኽእል፣ ተዋሕደ ተዋሕደ ከምዚ ክትዕዘቦ ዝፀናሕካ ካብ ዘሎስ ሓንቲ መብልዒ ቁርሲ ሓንቲ መኾምብያ ሒዛ እውን መፅያ ቤታ ትኸፍት ኣላ ንምባል እዩ። ምኽንያቱ ማዕረ ክንደይ ኩሉ ሰብ ሓደ ዓይነት ስለ ዘይነበረ፣ ጓላ፣ ከምዚ ምስላ ኣሎ፣ ጓል ባዕልኺ ስርሕዮ በሰሮ፣ ጓል ባዕለይ ክሰርሖ በሰሮ፣ ጓል ባዕልኺ ግበርዮ ከዓ ወይዘሮ ዝበሃል ኣሎ። ምኽንያቱ እዚኣ ክሰርሕያ፣ ስርሕያ፣ እዚኣ ስርሕ ገብር፣ ስርሕያ እንተኾይኑ፣ እቲ ባህልን ልምዲ እንዳለመደቶ ትኸይድ ኣላ። ደሓን ኮፈሊ፣ ኣነ ክሰርሖ እየ፣ ኮፈሊ፣ ኣነ ክሰርሖ እየ እንተ ኢላ፣ ኣብ ከምዚ ደረጃ ምስ በጽሐት፣ እቲ ባህልን ልምድን ስለ ዘይለመደቶ፣ ጠጠው ናይ ምባል ኣሎ። ብኸምኡ ከዓ እዩ፣ ጽባሕ ንግሆ ገዛ ምስ መስረተትሲ፣ ዝኾነ ነገር ንኸይብላ ጓል ምን እውን ኣሎ፣ በቲ ካልእ ንኽትጥቀም ተባሂሉ ዝገበረ እዩ። ኣደ ኤሪትራ ማዳ ስደተይ፣ ዓመት ዓመት ሆልመይ ትጽቢተይ፣ ኣብ ልበይ ንኺ ሰራውር ደሞይ፣ መብጽዓ ኣሎኒ ብዘሎ ዓቕሚ። Stop leaning on me. ኣደ ኤሪትራ ማዳ ስደተይ፣ ዓመት ዓመት ሆልመይ ትጽቢተይ፣ ኣብ ልበይ ንኺ ሰራውር ደሞይ፣ መብጽዓ ኣሎኒ ብዘሎ ዓቕመይ። ኣደ ኤሪትራ ኣደ ስደተይ፣ ዓመት ዓመት ሆልመይ ትጽቢተይ፣ ኣብ ልበይ ንኺ ሰራውር ደመይ፣ መብጽዓ ኣሎኒ ብዘሎ ዓቕመይ። ኣደ ኤሪትራ ኣደ ስደተይ፣ ዓመት ዓመት ሆልመይ ትጽቢተይ፣ ኣብ ልበይ ንኺ ሰራውር ደመይ፣ መብጽዓ ኣሎኒ ብዘሎ። ኣደ ኤሪትራ ኣደ ስደተይ፣ ዓመት ዓመት ሆልመይ ትጽቢተይ፣ ኣብ ልበይ ንኺ ሰራውር ደመይ፣ መብጽዓ ኣሎኒ ብዘሎ ዓቕመይ።